ንወያነ ምድሓን ዘይከኣል ዕማም። ኣብ ሕብረተሰብና ኣመል ምስ መግነዝ ዝብል ረዚን ትርጉም ዘለዎ ምስላ ኣሎ። ጌጋ ኣብ ርእሲ ጌጋ፣ በደል ኣብ ልዕሊ በደል፣ ሓጢኣት ኣብ ልዕሊ ሓጢኣት ንዝገብር ወትሩ ዘይእረም ግናይ ባህርያት ንምግላጽ ዝዝውተር ምስላ እዩ። እዚ ባህርያት እዚ ኣብ ውልቀ ሰብ ጥራይ ዝረአ ኣይኮነን። ከምኡ ዓይነት ባህርያት ዘለዎ ጉጅለ፣ ፖለቲካዊ ውድብ ወይ መንግስቲ እውን ይርከብ እዩ። ብስም ብሄራዊ ወጽዓ ህዝቢ ትግራይ ናብ በረኻ ካብ ዝወጸላ ዕለት ኣትሒዙ ክሳብዛ ትልኽ ዝብለላ ዘሎ ናይ ጻዕረ ሞት ህሞት፣ ንዝበዝሐ ክፋል ናይቲ ኣስታት 46 ዓመታት ዕድሚኡ ብዓንዳሪ ባህርያቱን ስትራቴጂካዊ ጌጋታቱን ዝልለን ዝልሎ ዘሎን ጃንዳ ወያነ ናይዚ ኣብነት እዩ። እቲ ጠንቂ ድማ ካብ ስነ ሓሳቡ፣ ፍልስፍንኡን ሒዝዎ ዝነቐለ ንሓድሕዱ ዝዋቓዕ ዕላማታትን እዩ ዝብገስ። ንህዝቢ ትግራይ ካብ ብሄራዊ ወጽዓ ናጻ ምውጻእ ዝብል ኣብቲ እዋን እቲ ቅቡልን ምኽኑይን ዕላማ ሒዙ ናብ በረኻታት ደደቢት ዝኣተወ ወያነ፣ ኣብቲ ቀዳማይ ዓመት ቃልሱ ሃውቲቱ ሪፓብሊክ ትግራይ ምምስራት ብዝብል ዓንዲ ማእከል ዝቖመ ብታሪኽን ክውንነትን ዘይተደገፈ ማኒፈስቶ ሓንጢጡ እዩ። እንተኾነ ማኒፈስቶ ወያነ ካብ ብዙሓት ወገናት ተቓውሞ ምስ ገጠሞ፣ ወያነ ካብ ወግዓዊ መድረኻት ስሒብዎ እዩ። ኣብ ክንድኡ ድማ ቃልሲ ህዝቢ ትግራይ ናብ ምርግጋጽ ብሄራዊ ማዕርነት ናብ ዝብል ዝቐንዐ ምዃኑ ክገልጽ ጀሚሩ። ይኹን እምበር ኣብ ዝተፈላለየ መድረኻት ናይ ቃልሲ ምምስራት ሪፓብሊክ ትግራይ ዝብል ኣተሓሳስባ እናደገሶ ኣብ ግብራዊ ስጉምትታቱ ከንጸባርቖ እዩ ተራእዩ። እቲ በብእዋኑ ዘንቅዶ ናይ ምስፍሕፋሕ ዝንባለ እውን ካብዚ ኣብ መንጎ ምምስራት ሪፓብሊክን ምርግጋጽ ማዕርነትን ዝላኻዕ መርገጽታቱ ዝምንጭ እዩ። ወያነ ክሳብ ፈለማ 90ታት ናብ ኢትዮጵያ ዝዓለመ ንጹር ፖለቲካዊ ፕሮግራም ነይርዎ ክበሃል ኣይከኣልን። ውድቀት ስርዓት ደርግ ዘይተርፍ ምዃኑ ኣብ ዝተጋህደሉ መድረኽ ድማ፣ ነቶም ካልኦት ኣብ ቃልሲ ዝጸንሑ ሓይልታት ኢትዮጵያ ዝጥርንፍ ልፍንቲ ብምቋም፣ መንበረ ስልጣን ኣዲስ ኣበባ ንምሓዝ ነቒሉ። መንበረ ስልጣን ድሕሪ ምጭባጡ ኸኣ፣ ከፋፊልካ ንምግዛእ ምእንቲ ክጥዕሞን ገባቲ ሸውሃቱ ንምርዋይን፣ ደቂቕ ክነሱ ፍሩይ ንምምሳልን፣ ንኢትዮጵያ ብብሄርን ብሄረሰባትን ዝጎዛዝን ዘዳኽምን ፈደራሊዝም ዝተጠምቀ፣ ብግብሪ ግን ዓሌታዊ ምትፍናን ዝፈጠረ ናይ ዘርኢ ፖለቲካ ብምዝራእ፣ ጽልእን ዓሌታዊ ኣተሓሳስባን ዝሕላገቱ ወለዶ ኣፍርዩ። ነቲ ናይ ምንጻል ሕልሙ ንምስሳይ ክጥዕሞ ድማ፣ መሰል ርእሰ ውሳነ ክሳብ ምንጻል ዝብል ዓንቀጽ 39 ኣብ ሰነድ ሕገ መንግስቲ ከም ዝሰፍር ገይሩ። ካብዚ ብምብጋስ፣ ልዕልና ሓደ ብሄር ብምስባኽ፣ ንህዝቢ ትግራይ ምስ ኣሕዋቱ ኢትዮጵያውያንን ጎረቤቱ ህዝቢ ኤርትራን ንነዊሕ እዋን ኣብ ዘይሓዊ ቂም ሸሚምዎ። ኣብ ወርሒ ጥቅምቲ 2020 ዝለሓኾ 93 ገጻት ዝሓዘ ምስጢራዊ ሰነድ ወያነ ይኹን ምሁራት ተጋሩ ኢና ዝብሉ ኣብ ዝገበርዎ ምስጢራዊ ርክብ ዝተቓልዐ ጃንዳ ወያነ ከም ዓብላሊ ፖለቲካዊ ሓይሊ ኣብ ኢትዮጵያ ንዘይተወሰነ ግዜ ስልጣን ክሕዝ፣ እዚ ምስ ዘይከኣል ድማ ምቋም ሪፓብሊክ ትግራይ ዝብል ካልኣይ ኣማራጺ ምስዓብ ዝብል ሕዱር ማንታ ኣተሓሳስባ እዩ። ምስዚ ዝተኣሳሰረ ገለ ካብቲ ጃንዳ ወያነ ኣብ ልዕሊ ኤርትራ ዝፈጸሞ ስትራቴጂካዊ ጌጋታት ምስ እንርኢ፣ ሓደ፣ ድሕሪ ናይ ልዕሊ ፍርቂ ዘመን ፖለቲካውን ዕጥቃውን ቃልሲ፣ ብደምን ረሃጽን ህዝቢ ኤርትራ ንዝተረጋገጸ ናጽነት ኤርትራ ንምቕልባስ፣ ብግዳማዊ ነድኢ ኣብ ልዕሊ ኤርትራ ቅሉዕ ናይ ጎበጣ ወራር ኣካይዱ ብኣዋጅ። እዚ ኣብ 1998 ጋህዲ ዝወጸ እኩይ ዕላማ ኣቐዲሙ ዝሕሰበሉ ዝነበረ ምዃኑ ሰበ ስልጣን ናይቲ ጃንዳ ኣብ ዝተፈላለየ ኣጋጣሚታት በጨቕ የብልዎ ነይሮም። ካብቲ ብዙሕ ኣብነታት ካብ ላዕለዎት ወተሃደራውያን ኣዘዝቱ ጀነራል ጻድቃን ገብረትንሳኤ ኣብ ሓደ ቃለ መሕትት ኣብ 1996 ናይ ሕጊ ትምህርቲ ኣብ ምክትታል ኣብ ዝነበርኩሉ እዋን ዓሰብ ከመይ ገይራ ብሕጋዊ መንገዲ ኣብ ትሕቲ ኢትዮጵያ ከም እትኣቱ እጽንዕ ነይረ ክብል ዝሃቦ መግለጺ ጫፍ ናይቲ እምባ በረድ እዩ። ክልተ፣ ንነዊሕ ዓመታት፣ እረ ንዘመናት፣ ኣብ ኢትዮጵያ ዝቕመጡ ዝነበሩ ልዕሊ 70,000 ኤርትራውያንን ኤርትራዊ መበቆል ዘለዎምን ኢትዮጵያውያንን ሰለይቲ ዝብል ኣጠሚቑ፣ ብረሃጾም ዘጥረይዎ ንዋይን ሃብትን ራስዩን ሰብኣዊ መሰላቶም ነፊጉን ሰጒጉ። ሰለስተ፣ እቲ ብዶብ ተሳቢቡ ዝተኻየደን ንኽልተ ዓመታት ዝቐጸለን ኣዕናዊ ኲናት ኣብ 2002 ብኣህጉራዊ ብይን መኸተምታ ምስ ተገብረሉ፣ ካብ ምትግባሩ ብምሕንጋድ ንኽልቲኡ ህዝብታት ብናይ ኣይሰላም ኣይኲናት ኩነታት ንኣስታት 20 ዓመታት ጅሆ ኣብ ርእሲ ምሓዙ፣ ምስ ኣህጉራውያን መሻርኽቱ ዓንኬል ውዲት ብምፍጣርን መርበባት ብምዝርጋሕን ንኤርትራ ኣዳኺምካ ከም ድላይካ ንምግባራ፣ ከምኡውን ስርዓት ንምቕያር ዝብል ጣቋ ዓቕሚ ኤርትራ ንምዝቋቑን ብቁጠባ ንምድኻማን ታሪኽ ይቕረ ዘይብሎ በደል ፈጺሙ። ኣርባዕተ፣ ቀዳማይ ሚኒስተር ኣብይ ኣሕመድ ኣብ ስልጣን ድሕሪ ምምጽኡ፣ ብ9 ሓምለ 2018 ኣብ ኣስመራ ንዝተኸተመ ኣብ መንጎ ኤርትራን ኢትዮጵያን ሰላም ንምስፋን ዝዓለመ ስምምዕ ሰላምን ምሕዝነትን ካብ ትግባረ ንምዕንቃጽ ዝተፈላለየ ሸርሕታት ፈጺሙ። ሓሙሽተ፣ ጃንዳ ወያነ ብ3 ሕዳር 2020 ኣብ ልዕሊ እዚ ሰሜን ሰራዊት ኢትዮጵያ ናይ ቃጻ መጥቃዕቲ ድሕሪ ምክያዱ፣ ነቲ ድሕሪ መረጻ ሓዲኣላ ዛላምበሳ ዝብል ኣቐዲሙ ዝደረሶ ኣማቲ ዜማታቱ ብመጥቃዕቲ ሚሳይል ኣብ ልዕሊ ኣስመራ ገሃድ ገይርዎ። መንግስቲ ኤርትራ ግን ከምቲ ቅድሚኡ ብድሎን ብቃጻን ዝግበር ዝነበረ ምትኹታዃት ልቢ ኣዕብዩ ነፍሰ ግታት ኣጥርዩ። እከይ ተግባራት ወያነ ኣብ ኢትዮጵያን ኤርትራን ከይተሓጽረ ብቐንዱ ብድፍኢት ኣሜሪካ ንሶማልያ እውን ኣረኻኺቡላ እዩ። እታ ሃገር ረጊኣ ልኡላውነታ ዓቂባ ንኸይትጓዓዝ ወተሃደራዊ ጣልቃ ብምእታውን ብስም ዓቃብ ሰላም ሰራዊቱ ብምውፋርን ኲናት ሓድሕድ ብምስዋር ኣብታ ሃገር ርግኣት ከይሰፍን ለይትን መዓልትን ሰሪሑ እዩ። እዚ ግዳይ ስነ ሓሳቡን ፍልስፍንኡን ብምዃን ድሕሪ ናይ ኣስታት 30 ዓመታት ዕንደራ ኣብ ኣፋፌት ሓመድ ድበ ዝርከብ ጃንዳ ብየማን ይኹን ብጸጋም ባላ ደጊፍካ ክሰረሉ ኣብ ዘይክእል ደረጃ እዩ ዘሎ። ኣሸቀልቱ ሓይልታት ሓንሳብ ብሰብኣዊ ሓገዝ፣ ካልእ ግዜ ድማ ጃምላዊ ህልቂት ብዝብል ጽውንጽዋይ ብሓይሊ መጋበሪኦም ዝኾና ኣህጉራውያን ማዕከናት ዜና ብዝተደገፈ ቅሉዕን ብሉይን ሜላታት ንምድሓኑ ዝገብርኦ ዘለዋ ናይ ጽዑቕ ክንክን ፈተነ ፋይዳ ዝርከቦ ኣይኮነን። ካብ ቀንዲ ግዳያት ናይዚ ኩሉ ዓንዳሪ ስነ ሓሳብን ፍልስፍናን ወያነ ደቁን ጸጋታቱን ዝገበረ ህዝቢ ትግራይ እውን ስለ ዝኾነ፣ እቲ ፋይዳ ዘይተረኽቦ ማንታ ኣተሓሳስባ ኣካይዳን ተገንዚብዎ ስለ ዘሎ፣ በቃ ዕንደራ ክብል ይግባእ። ክንዲ ድምፂ ሂምታ ራዕራዕ ጠያይ፣ ክንዲ ሽታ ባሩድ ናይ ሬሳታት ቃርየ፣ ድምፂ ምኡዝ ዜማ ዶክተር ኦግናይ ሸዊት እናተማህለለ፣ ጸሎት ልበ ኣህዛባት ሓዞ ተባሂሎም ዝነብሑ ኣኽላባት፣ ወጭፍ ዝምሕደሩ ኣባትር ለባማት፣ ይምነዩ ጸልማት፣ ይጎዩ ናብ ጥፍኣት፣ ናብ ሓሳረ ውርደት። ክንዲ ድምፂ ሂምታ ራዕራዕ ጠያይት፣ ክንዲ ሽታ ባሩድ ናይ ሬሳታት ቃርየት፣ ድምፂ ሙቕ ዜማ ቶክቶሮክ ናይ ሸዊት እናተማህለለ፣ ጸሎት ልቢ ኣህዛባት ሓዞ ሓዞ ተባሂሎም ዝነብሑ ኣኽላባት፣ ኣባትር ለባማት ይምነዩ ጸልማት፣ ይጎዩ ናብ ጥፍኣት። ላለይ፣ ኣሃይ። ብታሪኽ ቀረባ ብባህሊ ዝቃተው መላምንቲ ሓዊ ጎረቤት ከለው፣ ቀላያት ሰጊሮም ካብ ርሑቕ ዝመጹ ኣለናልካ ዝብሉ ኣህዛብ ዘናውጹ፣ ሕልና ዘይብሎም ናይ ተበና ማህሉ ኣሕሊፎም ዝህቡ፣ ዕድላት ዝሰብሩ ቁስሊ ከየሕውዩ፣ ክሳራ ዘበናት ኣብ ከውሒ ይዘርኡ ዘየፍሪ ግራት። ጸግዕን እምባን እንተኾይኑ እቲ ዛዕባ፣ ንምስምስ ዘረባ፣ ኩርባ ኣብ ልዕሊ ኩርባ፣ ኩርባ ኣብ ልዕሊ ኩርባ እንተኾይኮነ እባ። ኣቤት፣ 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 ኣቤት። ጉንባ ጠበናጁ ከይቅመጥ ንዝኽሪ፣ ስርሑ ከይሕጸር ንጽምብል ንክብሪ። መጋበርያ ጓኖት የንበድብዱ ጓህሪ፣ ኣገናዕ ጻምኦም ዓስቢ ረሳሕ ግብሪ። ስልጣነ ይጎይ ንቕድሚት ይሕምበብ፣ ብኣርማ ሓድነት ይመክር ይላዘብ፣ ስግንጢር መገዶም ጉዕዞ ኣንጻር ንፋስ፣ ባህሊ ወሲዶሞ ጉዕሎ ዓጺ ትንፋስ። ኣቱም ጎደቦና፣ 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 መጋበርያ ጓና፣ ኪኖ ደበና፣ የልቦን ዲባና፣ የልቦን ዲባና። ኣእጋርኩም ዘይረግጻ ኣብ ጽጹይ ጎደና፣ ንሓዋሩ ብርሃን ገዲ ደበና። ታሪኽ ከም ዝምህሮ ንዘለዎ እምሮ፣ ብዳጌታ ትንፋስ፣ ጥምራ ክሳብ መዓስ፣ ጥምራ ክሳብ መዓስ፣ ንግዜ ንግደፎ፣ ግዜ ኣለዋ መልሓስ፣ ግዜ ኣለዋ መልሓስ፣ ባዕላያ ትምልስ፣ ዓቕሊ ጥራሕ ምዕጋስ፣ ዓቕሊ ጥራሕ ምዕጋስ። ኣቱም ጎደቦና፣ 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 መጋበርያ ጓና፣ ኪኖ ደበና፣ ኣሎ እንዲባና፣ ኣሎ እንዲባና። ኣእጋርኩም ዘይረግጻ ኣብ ጽጹይ ጎደና፣ ንዘላቒ ሰላም መገዲ ጥዕና። ታሪኽ ከም ዝምህሮ ንዘለዎ እምሮ፣ ብዳጌታ ትንፋስ፣ ጥምራ ክሳብ መዓስ፣ ጥምራ ክሳብ መዓስ፣ ንግዜ ንግደፎ፣ ግዜ ኣለዋ መልሓስ፣ ግዜ ኣለዋ መልሓስ፣ ባዕላያ ትምልስ፣ ዓቕሊ ጥራሕ ምዕጋስ፣ ዓቕሊ ጥራሕ ምዕጋስ።